سجل نتحفات نكيرو ورلا نقلي أنا نحن لا كشاك برت سدران أبنك كنتنا يتحنكسو ينا جراتك ينحل بتنقسو وريفير وشرحن أباي كل أنقسقسو أباي كل أنقسقسو أباي كل أنقسقسو قرارة شخري وقداد الوانترا وتقطو قدم نقب وأباي لقال سرف ينا عقلو تحسيرو ينا عقلو بندقوهم بنقر ولو شخصهم بخبر نخبل تسدرو تقتلت لباع نخلت كانو ينا أسبت قنين ولا وليد الدرب وانت ليخلق وانت لا بلد برقنين ينا أول النرمتان لا قشتبلتنن لا قشتبلتنن ورا ما رحنا لي تقل وجم سنن من درتنا حسانك خير ارسم خاخن خير ارسم خاخن واسور ذكرها كوني واخلالي بلدت فراخة دي مكامي الشحلاني وبريلة فرد أبري وراك الآن أوك وتمسن ينقنا يكرا شكل وقت شيرا إرنوغ الأكبارا انبتين دبلدي نربحر تكستلا ينقنا رد تنقفر الكستلا ينقنا رقنا مساق دي مكرا ينقنا رد سلام تخطاتلت نايز channel كما يتخونو تبوك تكونو ناي ووترو تمنيتنان بحقنانيو لومون كم ووترو أقد دستزبلنا يم زيناتات بدرج عالم بزوبانا كم دمان هاقرنا زملكت حيزنا لكم قريبنا لنا بزوع معبالتاتن أقد دستاك كايدان سلو زلو دما بكسام مودة تامسايك تصنعو يمعت أناكم نايلومي صفع زخونة حبريتاي كلونا أبزوبانا بزوح من قصقاسات يقبر كم زلون بزوح حيلتات دما موجودنا حيلتاتون حدش أسلالفا ونرلنا قلتي في الزمع بس لزخونة دما العول تنقاقز اليوم بمسوع الكرز قبونيو كم وترو لايك مقبار سبورت مقبار دقف مهاب دما ناي وترو ساوي عدنايو لومي مجمريا بزي The Union has announced almost 5 billion euros of investment in South Africa. European Commission President Ursula von der Leyen unveiled the plans to support green energy and vaccine production during a visit to Cape Town. South African President Cyril Ramaphosa said the bilateral summit comes at a time of economic nationalism, referring to tariffs imposed by U.S. President Donald Trump. كم نريد لنا this is a very very interesting development ناي بحكي تسفى زهب كنتاتنا نريد لنا مرحنا أوروبا ناي أوروبا كوميشن President Night Commission, President Night Council, Miss President Night South Africa, Ramaphosa يم بحدا نريم زلنا. أوروبا أب South Africa نحمشته كبابنا حمشته بليون دولار ركبي قبر كم زلوا يورو سلاس حمشته بليون. سلامتها كذا أجدا سنة هالون دحريلكم أمريكا أبلع دو أفريقيا أجدا جيرالا. بسن كت أبلع لسه عادوز قبرهم زلوا ده قليلو بيلا ماسكن بقلا ملاس زرارة دونالد ترامب. لعلو كل دما قبل على إسرائيل بس جبرت دو أفريقيا أبتي ICJ زبال International Court of Justice زبال إسرائيل سلز خصصتها دونالد ترامب لما إن إسرائيل كحجوسيلو قبل على دو أفريقيا زوبوز نبر حجزاتن قدامس جبره أوروبا أنصار دونالد ترامب لما جمر يجزي أنصار نسوا زي جبرو أنصارو عبديل مسير دو أفريقيا جبرلو and this is very very important milestone إذا أكيد أسوس سنة سلامتين أنا بلزلنا أوروبا أمريكا أنصار نتخيز الهجر أبا ينفستي قبرلو سلامتها إسكا قد أسنزي نيرترا الأولى قد أسنزلو حبريتين أنا رزالنا الآن وهي أوروبا أنصار أمريكا كين تجميرو أبا يرترا ونزلو بوليس كغير يخليو for example دونالد ترامب ندوب أفريقيا يقدرلو كل عينة تساقط قبرلا خمس خونين زاربالو أوروبا حبرت أنصار ناتو ينفستي قبرلو دونالد ترامب نهندي تعريف كهرما خمس خونين قرال دوب أفريقيا دما مس هندي ديلي قبرالو سلازي إزوم كلتا بلوك ناتفالي يمتصلو بوليسنا أتوم ناتفالي انتمتيو حانت كاب تقول تربح منيا إيرترا تبالها قريا and this is a very good start نريو زلنا دما نزي signifies قبر كناتاتنا نرزلنا أنا بحكي أقداسي decision أقداسي
ግዜ በጽሕና ከም ዘለና ንኤርትራ ድማ ልዑል ኣገዳስነት ዘለዎ እዩ እዚ መፍለላይ ናይ ዞም ክልተ ሓይልታት Donald Trump. Von der Leyen said the EU was eager to deepen its relationship with South Africa. Today, we are together announcing an investment package to mobilize 4.7 billion euro in South Africa, and this is in both our interest. It includes funding for the clean energy transition. ከም ንሪኦ ዘለና ኣሜሪካ ትግድ ኤሮፓ ኢንቨስት ይገብሩ ቀደም ደየጋጥም ዝነበረ ኣሜሪካ ክግዱ ከለዉ ኤሮፓ ተሓዊሶም ከምታ ናይ ኣሜሪካ እዮም ዝገብሩ ኣንጻር ኣሜሪካ ይከዱን እዮም ነይሮም now we see shift change in policy and this is a good sign. I hope መንገዲ ክቕፅል ድማ ተስፋ ንገብር ንቐፅል In South Sudan have prompted Uganda to send troops in support of President Salva Kiir's fragile government. The move follows escalating friction between Kiir and his deputy Riek Machar, raising fears that their fragile peace deal could collapse, reigniting conflict. So why is Uganda getting involved? Ugandan President Yoweri Museveni has እንታይ ንርኢ ኣለና ኡጋንዳ ሰራዊት ናታ ናብ ደቡብ ሱዳን ንሲልቫ ኬር ንምክልኻል ሰራዊት ሰድድ ከም ዘላ ብዛዕባ እዚ ዓለም ለኻዊ ጫቁጣቁታ ግን ኣይትሰምዐን ኢኻ ኣብ 2020 ግን መንግስቲ ኢትዮጵያ ንመንግስቲ ኤርትራ ሓግዘን ኢሉ ሰራዊት ምሰተወ ዓለም ክትፅለል እያ ድልያ ነይራ ስለዚ ኩሉ ግዜ አንጻር ኤርትራ ዘለዎም ፖሊስን ካልእ ሃገር ሓግዘን ንክብል ኦፊሻል ሓገዝ ንክሓትት ንቡር ነገር እዩ ኣብ ጉዳይ ናይ ኤርትራ ክኾን ከሎ ግን ንቡር ዝበሃል የለን ሕጂ ኣብ ደቡብ ሱዳን ዘለኹም ፕሊዝ ቢ ኬርፉል this is a very important development ደቡብ ሱዳን ኡጋንዳ ሰራዊት ናቱ ንሲልቫ ኬር ንምክላው ኣትሎ ስለዚ እቲ ናይ መሻር ሓይሊ ክሳዕ ክንደይ ክኸውን ይኽእል ኩነታት ድማ ናብ ሓደገኛ ኣንፈት ይኸይድ ከም ዘለዎን ኣብ ደቡብ ሱዳን ዘለኹም ካባይን ላዕሊ ክትፈልጥዎ ትኽእሉ ኢኹም ትከታተልዎ ክትህልው ትኽእሉ ኢኹም ግን ቅድሚ ሕጂ ዘጋጠመ ክድገም ስለ ዝኽእል ተጠንቀቑ እቶም ኣብ ቢዝነስ ዘለኹም ገለ ገንዘብኩም ኣብ ካልእ ምንቅስቓስ ከድሊ እዩ ካባይ መኽሪ ትደልዩ ኮንኩም ግን ቢ ኬርፉል ነገራት ቮላቲሊቲ USAID ሓገዝ ናቱ ተወቢሉ ስለ ዘሎ በዓሉ እቲ ደቡብ ሱዳን ኡጋንዳ ዝበሃል ዘሎ ካብ USAID ነቲ ናይ ጥዕና ሴክተር ናቱ ብዓብዪ ብኡ ዝትገፍ ዝነበረ እዩ ደቡብ ሱዳን መንግስቲ ኣብ USAID ተደጊፉ ዝኸይድ ዝነበረ እዩ ከምኡውን ሶማልያ ብዙሓት ሃገራት ኢትዮጵያ ወሲኽካ ኣብ ሓደጋ ኣትየን ከም ዘለዋ ምግንዛብ የድሊ ደቡብ ሱዳን ዘለኹም ህዝብና ቢ ኬርፉል ክብለኩም ይደሊ ንስገር ናብቲ ካልእ ኣርስቲ In the Tigray region, there are real fears that conflict could be returning. Local media are reporting clashes between the Tigray People's Liberation Front, or TPLF, and the federal government-backed regional administration. The TPLF, led by Debretsion Gebremichael, launched attacks in the capital, Mekelle, and captured Adigrat. This is the second largest city in Tigray. Well, this happened a day after Tigray's regional leader and former minister Getachew Reda suspended ሕጂ እንታይ ኢና ንርኢ ዘለና እዚ ኩነታት ናይ ባሓቂ ዘገርም ኩነታት ከም ዝኾነ ኢና ንርኢ ዘለና ብመሰረቱ ወላ እቲ ካርታ ኣገባብራ ናቶም ዓዲግራት ኣበይ ኣሎ መቐለ ኣበይ ኣሎ ኣይዶኖ ከመይ ዝበለ ኢንኮምፔተንት ስራሕ እዩ ዓዲግራት ኣብ ደቡብ ናይ ኤርትራ ዘሎ ሳቶም ግን ድሮቲ ሜይንስትሪም ሚድያ ቢዚ ክኸውን ጀሚሩ ኣሎ በዚ ጉዳይ እዚ ትዝክርዎ እንድሕር ኮይንኩም ናይ 2020 ዝያዳ ኣነ እኳ ይከታተሎ ይነበርኩ ሽዑ ናይ ኩናት ነጋሪት ከበሮ ክረም ዝተጀመረ ኩላቶም እዮም ሸበትበት ክብሉ ዝጅምሩ ስለዚ ኣብዚ እዋን እዚ ናይ ትግራይ ጉዳይ ሆት ኢሹ ኮይኑሎ ኣብ ጉዳይ ናይ ትግራይ ኣብ ጉዳይ ናይ ኢትዮጵያ ዝለዓለ ሻቅሎት ዝፈጠረሎም ጉያ ይገብርሎ የግዳስ እንታይ ይብልሎ ምስ ኤርትራ ከተሓሓዝዎ ዘይኸድዎ መንገዲ የለን ኤርትራ ነዚ ኩነታት ክትጥቀመሉ ትኽእል እያ ኤርትራ ክትብል ኣብታ ዝፅሕፍዋ ዘለው ወላ ሓንቲ ምስ ኤርትራ ዘተሓዘ ይብሉ ክነሱ ኤርትራ እንተዘይሎም ተሓምሱ ስለ ዝኽእሉ ሕማም ኤርትራ ስለ ዘለዎም ኤር ኢንፍሉዌንዛ ኢሎም ይፅውዕዎ ኣብ ኤርትራ ዘለው ፖለቲከኛታት ሚኒስትሪ ሓበሬታ ሃገር ኤርትራ ኣቶ የማነ ገብረ መስቀል ኤር ኢንፍሉዌንሳ ኢሉ ዝፅውዖ ነዚ ሕማም እዚ ምስ ኤርትራ ዘይተሓሓዝ ክነሱ ኤርትራ ኢልካ ክጭርሕ ከለኻ ገለገለ ሰባት ከምኡ ደናቁር እዚኦም ገለ ዝብሎም ፈሊጦም እዮም ከምኡ ዝብሉ ነቲ ኩነታት ናብ ኤርትራ ንምልጋብ ብዙሕ ሰብ መፅናዕቲ ይገብርኒ እዩ ሃካይ ዝበዝሐ ሰብ ስለዚ ኤርትራ ዝበሎም ባዕርዛ ኤርትራ ሕማቅ እያ እዩ ዝብል ስለዚ we have to work very hard ማሊ ኣብ ኤክስ በሃል ናይ ቀደም ትዊተር ኤክስ በሃል ስፔስስ በሃል ቻት ኣብኡ ሃፍትና ሻሮን ዘዳለወቶ ኣብኡ ኣትየ ነይረ ንእሽተይ ተዘራሪብና ነርና ኤርትራውያን ኣብ ኤክስ ኣመና ድኻምነት ከም ዘለና ነጊረናኒ ኣነ ኣብ መዓልቲ ኣብ ኤክስ ፖስት ይገብር እየ መዓልታዊ ንእሽተይ ፖስት ክገብር እየ ብእንግሊሽ ነቲ ዘሎ ኩነታት ዝሕግዝ ማለት እዩ ሓደራኹም ኣብዚ ዘለኹም ብዙሓት ምሁራት ሊቃውንቲ ብእንግሊሽ ክፅሕፉ ብጀርመን ክፅሕፉ ብስዊድን ክፅሕፉ ብኔዘርላንድ ክፅሕፉ ብፈረንሳ ክፅሕፉ ብካልእ ክፅሕፉ ትኽእሉ ሰባት ኣለኹም ፕሊዝ ኣብ ኤክስ 5 መዓልቲ ንሃገርኩም ኢልኩም ግዜ ኣጥፉ ሓወልቲ ዝብል ናይ የማነ ገብረ መስቀል ኣካውንት ፈለው ግበርዎም ንግረ መንገደይ እዚኣ መብፅዓ ስለ ዝኣተኹሎም ሓደራኻ ነዚኣ ግድን ትብለልና ኢሎም ነይሮም ነዚ ሕጂ ዝበሃል ዘሎ
عجوجون منقس إيرترا ملي سلوم نيريو يمانا قبر مسكال حولتي إزيز بحال زلو دايما دايل كان إيرترا أبتو كينات أبتو زلو تنسوين حشوين نيرترا نمس مبارا أبو نمتاوا genuine concern to avert any bout of conflict intrastate ناي وشت إثيوبيا تأجم مس إيرترا ويو ناي قرن أفريقيا كم زخونة أمثيل كان مشاتو زقبر زلو بزح شجراتي زلو زغان تايو إيرترا قدام تأتي internationalize كدبرة تأجم كم تتجارو هو هات حيل أبتك زيتي نبي إيرترا مسائل زتوكسهم إيرترا سلزز قطة ما يكونتن internationalize كجبرة تكوينات بعالم درجة بو منطر دما United Nations Security Council كنديك زي زجابة نيرو لذي again التكتيك كرد عنا كفل على زي يمانا قبر مسكال بوستس قبر نفس وقف أبز channel زلو أبيكس كيدو ريتويت قبر له معلتا ويكونن زجبر جن كجبر كله نعطي ون فلون تجيركم ريتويت تجيركم أنا بزح حساب كبت صحيح اتهم كتصحفة تقولكن بليز نعطي ريتوب زي أبيكس كيتكم ولا أبونا أب يوتيوب كيتكم إثيوبياويان زجبروا فيديو بليز كومنت هيتصحف أبو هيتصحف له نتي الجوريزم نا يوتيوب تجبروا لهم إذا سبز فيديو صبوا ينا بزح حساب زرق حياهم تقولوا هذا لهم نا إثيوبيا فيديو حماق مخانن تفليتكم سكرين شوت وسيتكم أب فيسبوك ناتكم أكاونت خيتكم أب إكس ناتكم كيتكم الصوت اليوم يلكم بزعبوا رياكشن قبروا أبناتكم بيج كيتكم أبناتهم كيت صفلهم كيتروا يوان عتاتهم ስለዚህ ንዓታቶም ጸላእትና ባዓልና ኢና ነሻድን ዘለና ክርዳኩም ዘሎ ጸላእቲ ኤርትራ ባዓልና ነሻድኖም ስለ ዘለና ሓደጋ ይወርደና ኣሎ ስለዚ ፈለው ግበሩ ንኤርትራውያን ብዛዕባ ኤርትራ ድማ ንጽሓፍ ኣነ ኩሉ ግዜ ዝጽሕፎ ኢትዮጵያውያን ከምዚ ገይሮም ዘይኮኑስ ናይ ኤርትራ ስቶሪ ገይረ ዝጻፍ ብወገን ኤርትራ ንኤርትራ ሃሽታግ ጌርካ ኩሉ ግዜ ብዛዕባ ኤርትራ ሓበሬታ እቲ artificial intelligence ናይ ጉግል ይኹን ናይ ChatGPT ይኹን ናይ ኤክስ ይኹን ነቲ ሓበሬታ ንሕና ንጽሕፎ ወሲዱ ብዛዕባ ኤርትራ ክጽሕፍ ዝኽእል ብዛዕባ ኤርትራ ደይ ትጽሕፍ ተኮይንካ ቶም ኢትዮጵያውያን ካልኦት ጸላእቲ ኤርትራ ንጽሕፍዎ ዘለዉ ንዑ ከም ሓቂ ወሲዱ ኣንጻር ኤርትራ ይንሰብ ክምህር ክጅምር ስለዚ ካብ ብሕጂ ነፍሲ ወከፍ ብፍላይ ምሁር ዜጋ ናይ ኤርትራ ኣብ ጻውዒት ይግበረልካ ኣሎ ኣብ ኤክስ ናይ ምጽሓፍ ክልተ ኣለካ ፖለቲከኛታት ናይ ዓለማዊ እዮም ዘለዉ ኣብኡ ክትጽሕፍ ትክእል ኣለካ ብዓቕምኻ ወላ ብሶምን ሓንቲ ግዜ ወላ ብኤአይ ጌርካ ኣርቲክል ጽሒፍካ ንእሽተይ ብዛዕባ ፋክትስ ናይ ኤርትራ ብዛዕባ ታሪክ ናይ ኤርትራ ብዛዕባ ቃልሲ ናይ ህዝቢ ኤርትራ ብዛዕባ ሓድነት ናይ ህዝቢ ኤርትራ ብዛዕባ ግስጋሰ ናይ ህዝቢ ኤርትራ ብድሆታት ናይ ኤርትራ ክትጽሕፍ ትኽእል ኢኻ ተዘየለ ጸላእትኻ ብዛዕባኻ ክጽሕፉ እዮም ንሱ ድማ ከም ሓቂ ኮይኑ ክዘውር እዩ ሓደራኹም እዚኣ ሓደራ ኢሎም ንለው ብሽም ሻሮንን ዊንታን ካልኦት ማላብቲ ስፔስ ዝነበሩን ብሓደ ኮይና ዝተዛረብናዮ ኣብዚ ነጊረ ኣለኹ እንተብፅሕኩም ላኻ ጽቡቕ እዩ ኦኬ let's go here Tigray People's Liberation Front, or the TPLF, has seized a town, ousting the interim administration. The forces have taken Adigrat, the second largest city in Tigray. Infighting within the interim government has escalated, with a rival faction ousting the administration appointed by the Ethiopia's federal government in 2022. The TPLF is now divided into two factions, one led by Getachew Reda, the interim regional president, and the other led by the former president. ከምዚ ንሪኦ ዘለና እቲ ሚድያ ሜይንስትሪም ሚድያ ሓደ ዓይነት ዘረባ ይዝህብ ካብ ንሓትሕዶም ተቀዳዲሖም ወላ ናይ በይኖም ኣብቲ ዘለዎም ካብ ንሓትሕዶም ተቀዳዲሖም ዝገብርዎ ሪፖርት ይመስል እዚ ጉዳይ እዚ ንሳቶም ዓዲግራት ተታሒዙ ኢሎም ይዛረቡ ኣለዉ እቲ ኩንነት ግን ነዚ ይመስል እዚ ንሪኦ ዘለና መቐለ እዩ ከተማ መቐለ እቲ ናይ ትግራይ ሓይሊ ህወሓት ባንዴራታቱ ሒዙ ኣትዩ ከም ዘሎ እዩ ዝንገር ዘሎ ስለዚ ህወሓት ሙሉእ ብሙሉእ ቁፅፅር ናይቲ ከተማ ናይ ዓዲግራት ጥራይ ዘይኮነ ናይ መቐለ እውን ከም ዝገበረ ብዝያዳ ንኩሉ ሰብ ክርዳእ ዝኽእል መግለፂ እውን ኣውፅኦም ኣለዉ ግን ካብቶም እስከ ነዚ ሓበሬታ ስሙ ድሓን ክልል ትግራይ ኣብ መንጎ መሪሕነት ሕወሓት ዘሎ ምስሓብ ኣብዝሕየ የለሉ ዘሎ እዋን እታ ንኣስታት 100 መዓልታት ብዘይ ከንቲባ ዝፀንሐት ከተማ መቐለ ሎሚ ሓሙስ ብዶክተር ደብረጽዮን ዝወገን ዝምራሕ ሕወሓት ዝተመዘዙ ከንቲባ ስርሖም ጀሚሮም ኣለዉ ዶክተር ረዳኢ በርሀ ህዝቢ ብዝገበረሎም ፃውዒት ነቲ ስራሕ ከም ዝጀመሩ ክገልጹ ከለዉ ብግዜያዊ ምምሕዳር ዝተሸሙ ኣቶ ብርሃነ ገብረ ኢየሱስ ግን ዕልዋ መንግስቲ እዩ ክብሉ ፀዊዖም ኣለዉ እዚ ከምዚ ኢሉ እንከሎ ኤምባሲታት
25 ሃገራት ኣብ ዘውፅዎ ሓባራዊ መግለጺ ኣብ ክልል ትግራይ ዝረአ ዘሎ ምዕባለታት ብቐረባ ይከታተልዎ ከም ዘለዉ ብምግላጽ እቲ ወጥሪ ክሃድ ብምጽዋዕ ንስምምዕ ምቁራጽ ተጻብኦታት ፕሪቶሪያ ዘለዎም ድጋፍ ገሊጾም ኣለዉ ወሃቢ ቃል ዋና ጸሓፊ ሕብራት ሃገራት ስቴፈን ዱጃሪክ እውን ሎሚ ኣብ ዝሃብዎ ጋዜጣዊ መግለጺ ኣብ ትግራይን ዘሎ ኩነታት ብቐረባ ይከታተልዎ ምህላዎም ብምግላጽ ንዘላቒ ሰላም ኢትዮጵያ ኣድላይነት ተግባር ስምምዕ ሰላም ብምስማር ኩሎም ወገናት ነቲ ዘሎ ውጥረት ከህድኡን ብህጹጽ ክላዘቡን ንጽውዕ ኢሎም ኣለዉ እንታይና ንርኢ ዘለና እዚ ኩነታት እዚ ቀልጢፍ ዝምዕብል ዘሎ ስለ ዝኾነ ብዙሕ ሓበሬታታት ብብዙሕ አንግላት ብብዙሕ ማዕዝናት ምርኣዩ ከድልዩ ጌታቸው ረዳ ኣብ ናይ ፕሮፓጋንዳ ወይ እውን ኣብ ናይ መደረታት ዘመቻ ወፊሩ ብፍላይ ነቲ ኩነታት ናብ ኤርትራ ንምጽግዑ ብዙሕ ፈተነታት ይገብር ከም ዘሎ ረዩ እዚ መንግስቲ ኤርትራ ንባዕሉ ክከላኸል ትግራይ ፍርቂ ክሕዝየ ኣብ ዝብለሉ ሰዓት እንታይ ክትገብር እንታይ ትሓስብ ፌደራል መንግስቲ ብስምምዕነትና እንታይ ስሙ እንታይ ይባል ወሰን ኢትዮጵያ ክሕሉ ክእል ይኽእል እዚኣ ንምግባር ኣብ ዝንቀሳቐስሉ ሰዓት መንግስቲ ኤርትራ ንባዕሉ ክከላኸል ሕጂ ብክልተ ወገን ክንሪኦ ኢና ጌታቸው ረዳ እዚኣ ቀድማ ኣቢሉ ገይርዋ ደጊሙ ድማ ዝበለስ መንግስት ጋር ሰላም እናርግ ማለት የኤርትራ መንግስት በተግባር ኢትዮጵያ የትግራይ ህዝብ ላይ የፈጸመውን ጭፍጨፋ በመካድ ሊሆን አይችልም ሁሉም የፌደራል ኃይሎች የፈጸሙት ጥፋት ተጠያቂ መሆን መቻል አለባቸው የትግራይ ኃይሎች የፈጸሙት ጥፋት ካለ ተጠያቂ መሆን መቻል አለበት በእነዚህ ጉዳዮች ላይ አትሊስት ከፌደራል መንግስት ጋር የሚታወቅ ስምምነት አለ ሕጂ እንታይ ዝብል ዘሎ ኤርትራ ትብል ቃል ብፍጹም ዝተሓዝ ነገር የብላን ዛ ጉዳይ እዚኣ ግን ከም ኣጀንዳ ኣዲስ አበባ ስለ ዘሎ ኣብ ሸራተን ሆቴል ናብ ገለን ስለ ዛወር ዘሎ ናይ ግድን ኣጀንዳ ናይ ኣቢ ክገብር ኣሎ እሱ ድማ ኤርትራ ክትብል ክትክል ኣለካ and this is always by design ታ ኤርትራ ትበሃል ኣብዘይ ቦታ እትእትዋ ሽዑ እቲ ዝሰምዕ ዘሎ ኤርትራ ጥራይ ዝስምዖ this is manipulation technique ተደግምሎ ምስ ኤርትራ ትሓዝ የብሉን ምስ ደብረፅዮን ተባይሱ عفرفر إلو ترى عيلو كابت بوتو تسوي جوت عليه له، أوكي؟ game over. سأزي جت دبرتين كابت بوتا كلي عليه والله. بس إيرتراز باس نجار يبلون إيرتراز أتو تسراويت يبلا ولا سدد تحيل يبلا. سراويت أفغان دبرتينيو كابت بوتا دما كلي عمال يومه. زعبا إيرتراز زار conversation يلا نبزوان زي. واحد مس إيرتراز زاراري بدي هاي تزارار بدي. That is not the issue. The issue here is نوعو مجابري أنا أبصر لزخونة أنت واحد بعزله قاليعو culture أو تيوالله that's it so you should address your own issues إذا عباتوش أو كنتات إثيوبيا and by the way هذا يرترى كمان كما قبل سمعيه بس ناي يونايتد ناي مجابرياتنا كلهم أمباسادرات ناي تهاجر تسويعو ركب كم زجابريز نقرزله why is that I mean the issue زي ناي إثيوبيا قد دايد يكونن كيد مس أبي foreign minister ناي تهاجر مس أبي دا يكونن كزار عرب زجبا no ኢትዮጵያ መጋበሪያ ዝኾነ ሃገር እዩ ትግራይ ዝበሃል ድማ ፕሮክሲ ናይቶ መጋበሪያታት ስለ ዝኾነ ኣክንድ ጉዳይ ኢትዮጵያ መንግስቲ ኢትዮጵያ ክምልሶ ዝፍትን መንግስቲ ናይ ኢትዮጵያ ሽማው መንግስቲ ስለ ዝኾነ እቶም ኣብ ናይ ኤውሮጳ ሓይልታት ዝበሃል ነቲ መንግስቲ ብገንዘብ ፋንድ ገይሮም ዘንብርዎ ንሳቶም ኦኬ ሓሲቦም እንታይ ንበል ኢሎም ኩሎም ተማኺሮም ሓንቲ ዘረባ ኣውፅኦም ኣለዉ ሳ ድማ በቃ ንጉዳይ ናይ ትግራይ ንከታተሎ ኣለና ኢና ተገይሩ ዘሎ ውዕል ፕሪቶሪያ ክትግበር ክኽላሎ ታ ፕሪቶሪያ ትብል ድማ ኩሉ ግዜ ውሽጣዊ ጉዳይ ናይ ኢትዮጵያ ግን ምስ ኤርትራ ከተለጋግባ ተደሊኻ ታ ፕሪቶሪያ ትብል ቃል ብምጥቃም እዮም ዝጥቀሙ ዘለዉ ኣብዚ እስከ ስምዕዎም እቶም እንዳ ደብረፅዮን ካብ መሊሶምሎም ነይሮም ሎምኦነ ጥሕሰት ሕገ መንግስቲ ልኡላዊ ስልጣን ህዝቢ ጥሕሰት ተፈፂሙለን ናብ ዝነበራ ከባቢያዊ ምምሕዳራት ወይ ወረዳታትን ከተማታትን ሕጊ ናይ ምኽባርን በቤት ምኽሪ ዝተሸሙ ኣመራርሓ ናብ ስራሕ ናይ ምጅማርን ስራሕቲ ይካየድ ኣሎ እዚ ብጣዕሚ ውሱን ከባብታት እዩ ከም ትፈልጥዎ ኣብ መላእ ትግራይ ይኮነን ትዝበዝሕ ከባብታት ትግራይ ብስርዓት በቲ ሕገ መንግስቲ መሰረት ልኡላዊ ስልጣን ህዝቢ ብሓደራ ዝተቐበላ ኣብያተ ምኽሪ ዝሸምኦም ኣመራርሓ እዮም ዝሰርሑ ዘለዉ ኣብ ወረዳታትን ኣብ ከተማታትን ግን ኣብ ውሱናት ከባብታት
نزي بزفرس من قدي استخدلن نعمل تبزوا مبرق عدقراتيو أبزوا دو مبرق بحجر سلام دقعتن بين عد قدام حنطالو خنرن خلينا عم غلون تي كتمام محدار بعلو سنفلل من محدار كتمام قلة تحت خابز وصع زخنا كالي تبقسون دليتن يلو يبلون كابز وصع بزخنا من قد استفل عليه وسلامتاتي غربيهم كاب قدم قواي جميرو حوحات مستفل عليه እንደጋው አካላት ርክብ ከም ዘለዎም ሲልካ ይቀርብ ነይሩ ኣብዝ ሓለፈ ቀረባ ዋናት ከዓ ናይ ሕወሓት መራሕቲ ወይ ናይ ሰራዊት መራሕቲ ላሕለዎ ዝበሃሉ ምስ ደጋው ሓይልታት ወይ ምስ ኤርትራ ምንም ዓይነት ርክብ የብሎምን ዝብል ዘረባ ነይሩ ሎም ማዓንቲ ከዓ ተገልቢጦም ርክብ ኣሎ ዝብል ዘረባታት ከዓ ንሰምዕ ኣለና ማለት እዚ ኣብ ስምዒትን ዘይምርግጋዕን ኮይንካ ብተፈላለየ መንገዲ ዝተፈላለዩ ነቱ እዋን ዝምጥን انتينا نرد لنا تي ناي تግራይ ጉዳይ አቶም ህወሓት ዝበሃሉ ኦሪጂናል ህወሓት ማለትዩ መቀለ ንትግራይ ምሉእ ተቆጻጺሩ ከም ዘሎን ጌታቸው ረዳ ድማ ኣብ አዲስ አበባ ኣብዘ እንገድዎ ጆብለስን ሆምለስ ኢሎም ኣለዉ ሓንቲ ስለላ ገዛ ብሉ ስራሕ ብሉ ኮይኑሎ ኦፍ ኮርስ አቶም ኩሎም አቡ ደሎ ኤምባሲታት ስራሕ ክረኽቡ እዮም ግድ የብሉ ናብታ ኩርሱ ክመልስዎ ድማ ናይ ዓቕሊ ጽበት ምንቅስቓስ ይንቀሳቐስ ከም ዘሎ ኢና ንርድ ዘለና ወል እዚ ንመኒ ተአጀንዳ ቀንዲ ኣብዚ ስምዑ እኔ ምለ የኢትዮጵያ ፍላጎት ምንድነው? ልንገር የኢትዮጵያ ፍላጎት ሰላም ነው ፈልገው ጦርነት ከተጀመረ ግን ፍላጎታችን ሰላም መሆኑ ይቀርና አሰብ ይሆናል ማለት የኢትዮጵያ ፍላጎት ሰላም ነው ሰላም አጀምነት ነው ይሄ መሰረታዊ ነው እኛ አሰብን ፈልገን አንዋጋም ጦርነት ከጀመራችሁ ግን አሰብ ከመግባው ወደ ኋላ ነው በፍጹም ጦርነት ከተጀመረ አሰብ ዘመንስ أجتاي ملحسب كيرم كيم قدمي كلت السومن انتايم زبل نيرم حسبنا يقدنا بيدنا كاتيو مسايل لنا لوجيستيك هالدو تكنولوجي هالدو ولا بسنتار نابلو كفكروا زوعلو زنبرو حج انتاي كبلو جميرم يلو نا ኢትዮጵያ دليت سلاميو really سلام يقوم تدولين بار ኤርትራ ከሰላም አይደልን ዝበለትኩም አበያ شرارة أبيلكم زلوا هو حات ندحر ديكيلكم شعبيا كما يجيركم ما تكيلكم كتواجو تحركاس عقل صبتنا كله international agency عاوزوا الأكيبكم بقداينا تجراي نبي يرترخ الشوط ويلكم حتى قطعوا تجبروا زلهم مسير تران تيسر رخبة أجندة سلا زلك خبز عب حسب تزارب زلها كساب حجي by the way كجرمكم تينا حسب زبل أجندة نتحت جزء وريديو مخنياتو زلهم قداي أب نابناي وشت أو كده አሰፈልጋችሁ ነው ወይ የምትዋጉት ክብርትስ እሱ የሞኝ ጨዋታ እኛ ጦርነት አልጀመረም እኛ ጦርነት አንፈልግም ጦርነት ከተጀመረ ግን አሰብን ሳንጫ አንመለስም አሰብን ማያዛል ኢሳያስን ሳንገዳ አንመለስም እሱ ብቻ አይደለም የፑፔት ስቴት ነው የምናስቀምጥ ባና ስላምተን ማለት ወይ እኔ ምለ انت اسكي بلا اسكي انا بحكي نتوم مزي ابك نسرعينا يلوم زفكروا زنبركو اي نغره منقد زمل سلام زلو أبيرترا نحسب ترايكن وسد يكون ناسي أبيرترا منجس ديمقراطيين قال الإعلامية يبلنا نعنا متجابريا زخون منجسينا خنتكل بلالو متجابريا كونوا خاز خلوا سبات كم زلكا نعم كتكون أبدي سبات الدالهم زلها قفلتنا تحطه أيكون نحسب بس هيك متجابريا خد جبر تأدي سبات تبهل دللا نخندي أبيت كاخد أنا تغلي دلو تحطه that's why دما تزربا لعلن تحتن زشكر كروم زلو إيرترا زخون يخون بحماية بلتك ساب حجي by the way بوغن إيرترا زلو سنه لون قلت لكم إيه توعلنا هنا إلنا ذلك لمجرشة داش مهر رئيل لتحنتن حنا نقبر عنه مستال سايوغن كوين كام مودا قريه لنا كم تلساتكم نتبركم ونحنا نكوسينا هنا لذن هزونا ما هاتلو خينا حزا أخي واي توعلنا هنا إلنا ذلك لمجرشة داش مهر رئيل لتحنتن حنا نقبر عنه مستال سايوغن كوين كام مودا So أب زوان زي استفل عليه حيلتات كنقساقسي زفتن زلو حدا كابو أب فيديو تاشيرد قبرو زلو سراويت ناتون تايت كم زمثل ومنانا سراويت رأي كماندو ناتو كليا ترارع زولا بتقرا بيتنا فليز بلا ترارع عندي زولو جن تترارع كميلنا كريان غل بزوحنا يوتهدراوي مناورا يمز قبرو زولو مقصاصنا سراويت يقبركم زولو سراويتنا
ኣቢ ናብ ትግራይ ገጹ ይጽጋዕ ከም ዘሎ ኣዚፍቲ ትግራይ ዓዶም ዲ ወላ ዓዶም ወላ ካላ ሃገር እዩ ንኽትግምት ከማ እንደሸግረካ እዩ ንብዛሕት ኤርትራውያን እኮ የሸግሮም እዩ ዘሎ ከምትሪእዎ ዘለኹም እቲ ወታደራዊ ኣፅዋር የንቀሳቐስ ከም ዘሎ ናብ ዓፋር ዝበሃል ቦታ ይቐርብ ከም ዘሎ ንኤርትራ እውን የኣይ ከፍርስ ዝኽእል ኢሎም እዮም ነዚ ተሃዲድ ክገብርዎ ዝኽእሉ ባይ ደ ወይ ሰራዊት ናይ ትግራይ እውን ይንቀሳቐስ ከም ዘሎ እቲ ናይ TDF ዝበሃል ይንቀሳቐስ ከም ዘሎ ኣገደሲ ቦታታት ሒዙ ከም ዘሎ ንዝኾነ ይኹን ክመፀ ዝኽእል ኩነታት ድልውነት ከም ዘሎ ወይ ዝዝረብ እስከቶም አክቲቪስት ናቶም ኣብ ጎኒ ጌታቸው ረዳ ገዲፍዎም ዝሃደመ እንታይ ይብልለው ስምዑዎም ኣብዚ የአብይ አህመድን ድጋፍ መጠየቁ ለኔ እጅግ አሳዛኝ ነገር ነው። ግን ይሄንን እኔ ነኝ ማለት የምችለው አሉላ አንተ ነህ ማለት የምችለው ጌታቸው አንተ ነህ ማለት የምችለው ስል በሜሱ ውስጥ ተሳታፊ ያልሆንን ዜጎች ነን ይሄንን ማለት የምንችለው አንድን የህወሓት ፍንካች እየደገፈ የደብረ ጽዮንን ህወሓት እየደገፈ ግን ጌታቸው ለምን አብይን ይጠራል ብሎ አፉን ሊከፍት አይችልም። ይሄ ድድብናም ድንቁርናም ነው። ምክንያቱም we know በዛ በኩል ያሉት ሰዎችም ሻዕቢያን ተማምነው ይሄን እያደረጉ እንደሆነ እናውቃለን። በሻዕቢያ ለመገረድ የፈቀደ ማንም አሽከር ካድሬ ጌታቸውን አብይ አህመድን ጠርቷል ብሎ ለመክሰስ የሚያስችል የሞራል ማማ የለው። ግን ይሄ እዚ ፀረ ኤርትራ ዝኾነ ረሳሕ አእምሮ ዘለዎ ኤርትራ ክትሞተሉ ኤርትራ ካብ ዓለም ንኽጠፍእ ነዊሕ ጎስጊሱ ኩሉ እቲ ዝፅልዮ ኣብ ሚድያ ዝዛረበ ጥራይ ዘይኮነ እቲ ዝፅልዮ ብግምጣል እዩ ዝስማዕ ዘሎ። ምክንያቱ እታ ንሱ ዝኣምና ዝነበረ ጌታቸው ረዳ ካልቾ ተወሲዱ እስጋምባ ወሲዱ ሃዲሙ ናብ ኣዲስ አበባ ከይዱ ኣሎ። ባይ ዘ ወይ አብይ አሕመድ ንጌታቸው ረዳ ልክዕ እቲ ናይ ጌታቸው ረዳ እዩ ዝፅበዮ ዘሎ አብይ አሕመድ ንባዕሉ። ምክንያቱ ጌታቸው ረዳ ምስሊ ናይ አብይ አሕመድ እዩ ነይሩ። ኩሉ ደገፍ ናይ ህዝቢ ከም ዘለዎ ኣኼባታት ናተጣቅዑ ከም ዝቕበልዎ ዘለው ብዙሕ ፒአር እዩ ዝግበረሉ ነይሩ። በቃ ደገፍ ናይ ህዝቢ ከም ዘሎ መንእሰያት ኣብ ጎኑ ከም ዘለው ምስ ጠጠው ይብሉ ከም ዘለው ገይሮም እዮም ዝሸጥዎ ነይሮም። እንተኾነ ደገፍ ናይ ህዝቢ ይነበረ ኣብ ደገ ዘለው ዝቁፀሩ አክቲቪስትስ ጣሉላን እዮም ዝድግፍዎ ነይሮም and they are game over ተባሂሎም ንሱ ሃዲምሎ ትሪኦም ኣለኹ ሳቶም ድማ ሚድያ ተተኺሎም ኡይ ክብሉ ውዕሉ ኣለው ብየማንን ፀጋምን እናመፁ ማለት እዩ። ሰብዚ ጉዳይ እዚ እንታይ እዩ ክኸውን ዝብል ኣብ ምንታይ እዩ ዝምስረት ክሳዕ ሕዚ እሙን ፓርትነር ኮይኑ ይመፀን ጀኒውን ፓርትነር እሙን ኣጋር ወይ በዓል ብፅሒት ኮይኑ ይመፀን እዚ ምንም ሕቶ ይብሉ so at any time ፖዚሽኑ ክቕይር ይኽእል እዩ ኣቋሙ ቅዋሙ ክቕይር ይኽእል እዩ ካብቲ ሓደ ናብቲ ሓደ ምንም ግዜ ዝወስደሉ ኣይኮነን ተደልዩ ማለት ፌደራል መንግስቲ በዚ ዝመጽ ዘሎ ሓይሊ ግዝያዊ ግዝያዊ ምሕዳር ንዘለዉ ኣካላት ደቲ ዝወሰናይ መሰረት ክነልቅቕ ኢና ኢሉ ምትዕርራያት ክንገብር ኢና ኢሉ ከይዱ ሰራዊቱን ጉጅለ ናይ ደብረ ጽዮንን ብዝኸደ ቁፅሪ እዚኦም ከዓ ፅቡቅ መላፍ እንተይኮኑን ናብ ዝብል ድምዳሜ እንድሕር በፂሑ ኦፍኮርስ ሕማቅ ይኸውን ትውፅኢት እቲ ሕማቅ ውፅኢት እንታይ እዩ እቲ ወታደራዊ መንቀሳቐሳት ናይ ሓይሊ ገለ ኣቐዲሙ የምፅኦ ዝብል ግምት የብለይ ኮይኑ ግን ንውዕል ፕሪቶርያ ተፍርሶ ኣለኹም ዝብል ክመፅ እዩ እዚ ብጣዕሚ ዝኸፍአ ዝበሃል ፌደራል መንግስቲ እንዲያውም ቅድሚ ናብ ጉልበት ቅድሚ ናብ ዕቀባት ማዕቀባት ግዛዕ ምዛዕ እፅዋታት ቅድሚ ምኻዱ እቲ ናይ መጀመርያ በሊሕ ኣብ ልዕሊ ትግራይ ክሰዶ ዝኽእል ኩናት ተኣኽትብልዮ ጨረር እዩ ዝበሃል ዝውርወር ኩናት እዩ ዝበሃል ንሱ እውን መስለን ተዘይተጋግየ ንሱ እዩ ፕሪቶርያ ተፍርሶ ኣለኹም እያ ሓያቱ ፌደራል መንግስቲ ፕሪቶርያ ክልተ ነገር እዩ ብሓደ ገፅ ፀገማት ኣቃሊሉ ኢሉ ይወስዶ እዩ ብሓደ ገፅ ግን ከም ተገዲዱ ዝኣተዎ ማሕንቆ ገይሩ እዩ ዝወስዶ ሶ እታ ተገዲዱ ዝኣተዋ ገመድ ምዃና ናብኡ ዘዘንብል ርዲኢቱ እንዳዓበየ እንተኸይዱ ፕሪቶርያ ከፍርሰሉ ዝኽእል ንእሽተይ ምክንያት ካብ ትግራይ ዝደሊ እዚ እንታይ ማለት እዩ ብፕሪቶርያ ተበታቲኖም ንብሎም ናይ ፅንተት ሓይልታት ተመሊሶም ናብ ሓደ ክኾኑሉ ዝኽእሉ እድል ይፈጥር ቅድሚ ፌደራል ዝኾነ ነገር ምግባሩ ቅድሚ ናይ መብራህቲ ስዊች ምዕፃው ቅድሚ ናይ ቴሌኮም ቅድሚ ሰራዊት ምስዳዱ ፌደራል ፖሊስ ድዩ መከላከያ ድዩ ቅድሚ ምስዳዱ እዩ ዝኸውን ከምቲ ዝበልኩ ኺ ኣብዞም ኣካላት እዚኦም እምነት የብለይን እንተኢሉ ማለት እዩ
ደረተ ጌታቸው ረዳ ጀነራል ታደሰ ወረደን ናብ አዲስ አበባ ምሪሖም ምስ መንግስት ፌደራል ኣብ ጠረጴዛ ዘዘተዩ እንትኾኑ ድሕሪ ናብ አዲስ አበባ ጉዕዞ ዝተራእዩ ምዕባለታት ኮኑ ቅድሚ ናብ አዲስ አበባ ዝነበረ ምንቅስቃስ ጀነራል ታደሰ ወረደ ናብ ፕሬዝዳንት ክመጽእ ዝኽእል ዕድል ይህልዶ ዝብል እውን ምርኣይ ዘድሊ እዩ ዶክተር ደብረጽዮን ገብረ ሚካኤል ኣብ ቀረባዋን አንጻሩ ዝኾነ ኣይተ ጌታቸው ረዳ ካብ ስልጣኑ ክልዓል ብጀነራል ታደሰ ወረደ ከተካእ ዘቕረበ ሕቶ ብቀዳማይ ሚኒስተር አብይ አሕመድ ከም ዝተነጸገ ዝፍለጥ እዩ ሓላፊ ቤት ጽሕፈት ብዶክተር ደብረጽዮን ዝምራሕ ክንፈ ሕወሓት ፈትለወርቅ ገብረ እግዚአብሔር እውን እንተኾነት ኣብ መድረኽ ሰራዊትና ምስትናትና ዝሳነ ውሳነ ሕሊፍሎ እቲ ሕዝነዝ ድማ ኣብ ስልጣን ዘሎ ሓይሊ ካብ ምእላይ ሓሊፍና ኩሎም ባህግታትና ክነተግብር ንኽእል ኢና ክትብል እውን ኣንፊታ ነይራ ጌታቸው ክመርሕ ስለዘይከኣለ ብታደሰ ወረደ ይተከለይ ዝብል ኣጀንዳ ናብ ተግባር ንምልዋጥ ብተደጋጋሚ ዝስራሕ ዝነበረ እንትኸውን እቶም ጻዕርታት ሕዚ እውን ዝቐጸሉ እዮም ብርግጽ ዶክተር ደብረጽዮን ናብ አዲስ አበባ ክኸይድ ጻዊዕ ተገይሩሉ ዝነበረ እኳ ዝኾነ ታደሰ ወረደ ግን ከይዱ ዶክተር ደብረጽዮን ድማ ከይከደውን ተሪፉ እዩ ድሒሩ ድማ ናብ አዲስ አበባ ዘምርሐ ጌታቸው ረዳ ኣብ ሸራተን አዲስ ኮይኑ ንሚድያታት ጸዊዑ መግለጽ መሃቡ ንብዙሓት እውን ኣቐዲዑ ጌታቸው ረዳ ንምንታይ ኣብ ትግራይ ሚድያታት እናሃለዎ ናብ አዲስ አበባ ኸይዱ መላ ህዝቢ ኢትዮጵያ ስምዑለይ ክብል ደልዩ ዝብል ሕቶ እውን ኣልዒሉ ጌታቸው መንግስቲ ፌደራል ናብ ትግራይ ኣትዩ ጸጥታ የኽብረለይ ዝበለ እንትኸውን ናብ ትግራይ ምክልኻል ኢትወለይ ኢሉ እንተበቅዕ ኣይፋል ፌደራል ኢትዎ ይበልኩን እኳ ዳኣስ ፌደራል ከኣቱ ግን ጻዊዕ ዘድልዮ ኣይኮነን ክብል እውን ይስማዕ ስልጣን ጌታቸው ብዙሕ ገልታዕታዕ ዝበዝሖ እንትኸው ንሪኦ ዘለና እቲ ድራማ ናይ ትግራይ ሓደ ግዜሲ ታምላኽ ስነ ኤርትራስ ክንደይ ዝሓልየላ ኢኻ ትብል እቲ ክግበር ዝነበረ እዚ ድራማታት እዚ ብምሉእ ናብ ኤርትራ ዝሕሰብ ዝነበረ ድራማታት እዩ ምክንያቱ እቶም ድራማ ዝገብሩ ዘለው ድራማ ስልጠና ይህቡ ስለ ዝነበሩ በቲ ሓደ ወገን ካብ ዝብልዎ ዘለው እስከ ንስማዕ ብዛዕባ ኤርትራ ማለት እዩ ኣብ ዝዘርጉ ሓድሽ መግለጺ እቲ ካብ ዓዲ ኢሮብ ክሳብ ኣድያቦል ኣላውያን ግዛኣታት ትግራይ ወሪሩ ዘሎ ሰራዊቱም ኣብ መሬቱ ከም ዘሎ ደጊሙ ኣረጋጊጸሎም እቲ ብሚኒስትሪ ዜና ኤርትራ ዝተዘርግሐ መግለጺ ኣንጻር ኤርትራ ዘቕንዑ ዘመትታት ይካይዱ ከም ዘለውን ንኤርትራ ምኽሳስን ትንኳያታት ምግባርን ይቆጺሉ ክብል ገሊጸሎም ይኹን እምበር ኤርትራ ብፍላይ ምስ ኣብ ክልል ትግራይ ሰራዊታት ዋፊሩ እዩ ዝርከብ ዝብሉ ዜናታትን ናይ ሓሶት እዮም ዝበለት መግለጺ ሰራዊት ኤርትራ ኣብ መሬቱ ከም ዘሎን ኣብ መሬቱ ጥራሕ እዩ ዝዋፈር ድማ ኢሎም ስምምዕነት ፕሪቶሪያ ዝምልከቱን ኤርትራ ከም ዓንቃፊት ተገይራ ትውሰድ ዝብልውን ዝነጸገት መግለጺ ንሕና ናይ ምዕንቃፍ ድሌት የብልናን ኢሎም መንግስቲ ኤርትራ ንገለ ኣመራርሓ ህወሓትን ብሓፈሻ ከም ትሪእዎ ዘለኹም ንኤርትራ ናብቲ ጸገም ንምእታው ኩሉ ዓይነት መደረ ኩሉ ዓይነት ታክቲክ ኩሉ ዓይነት ፈተነታት እዩ ዝግበር ዘሎ ግን ኤርትራ ኣብዚ ኩነታት እዚ ሓንቲ መግለፂ ወፅያ ነይራ እዛ ስእሊ እዚኣ እንተሪኢኹማ ኣብይ ኣሕመድ ብኩሉ ተጨቢጡ ከም ዘሎን እታ ሞት ናቱ ድማ በምሓራ ብሶማልያ ብኦሮሞ ናይ ትግራይ ሓይሊ እንተተወሲኽዎ ናይ ኤርትራ እውን ዘድልየ ኣይኮነን ነዚኣ ሓንቲ ስእሊ ወፅያ ነይራ ኣንቲ ኤርትራያን ፕሬስ ካብ ውሽጢ ዓዲ ካብ ሓለፍቲ ናይቲ መንግስቲ ኤርትራ ዝረኸብኩ ሓበሬታ ብምባል ዝበሎ an Eritrean government official informed EP that they believe a war with puffed up Abiy Ahmed's army is unlikely ኤርትራ ዝኾነ ይኹን ውግእ ምስ ኢትዮጵያ ምስ ሰራዊት ናይ ኣብ ክትገብር ተኽእሎ ከምዘየለ ምክንያቱ the source noted that the self-absorbed and immature Abiy Ahmed of Ethiopia is solely focused on creating a conflict on social media ስለዚ ናይ ሶሻል ሚዲያ ኩናት ብኣምበር ሓቀኛ ኩናት ክገብር ድሌት ከምዘይብሉ እቲ ናይ ሶሻል ሚዲያ ኩናት ድማ ነታ ውሽጢ ዓዲ ዘሎ ምቅፃል ናይቲ ሃገር ንዕኡ ከትሕኖ ዓብይ ፀላኢ መፀናሉ ኢሉ ናብኡ ገፁ ንክሓስብ ዳእምበር ንኩናት መደብ ከምዘይብሉ እዩ ዝነግር ከምኡውን The source added, we recognize that we do not need to intervene where it's necessary, understanding the bigger. بحفشة መንግስቲ ኤርትራ ኢልወድ ኣይበልዎን ኣይኮነን እቲ ንሪኦ ዘለና ንሰምዖ ዘለና መንግስቲ ኤርትራ ከምዚ ዓይነት ሓሸውየ ዝእቱ ምክንያት ከምዘይብሉን ንዕኡ ክፈጥር ዝኽእል ኣጀንዳ ከምዘይብሉን እውን ምግንዛብ የድሊ የግዳስ እቲ ፕሮፓጋንዳ ኣንጻር ኤርትራ ተበጊሱ ዘሎ ሰፊሕ ከም ምዃኑ መጠን ኩሉ ሰብ ከስተውዕለሉ ዘለዎ እዩ ሓደ ካብኡ ለንቀነ ሰሚዕኩማ ትሉ ኢኹም እዚኣ ስምዕዋ ኣብ ማሕበራዊ መራኸቢ ሞናሊዛ ኣብርሃ ዝተባህለት መንእሰይ ንኤርትራዊ ሓይልታት ምክልኻል የቕሬታ ሓቲታ ዝብል ሓበሬታ ተዘርጊሕሎ ኣብ ኩናት ትግራይ ብርክት ዝበለ ዝተወደበ ናይ ፀለመ ዘመተታት ኣብ ልዕሊ ሰራዊት ኤርትራ ተኻይዱ እዩ ኣብ ልዕሊ ተጋሩ ደቂ ኣንስትዮ ፆታዊ ዓመፅ ተፈፂሙ ብምባል ከም ኣልጀዚራ ዝኣመሰላ ማዕከናት ዜና ኣጋዊሐኖ እየን እንተኾነ ነቲ ሓቂ ከም ብርሃን ዝኹላ ኣጋጣሚ ተፈጢሩሎ ሞናሊዛ ኣብርሃ ዝተባህለት ኣብ ግዜ
ኩናት ትግራይ ጓል 18 ዓመት ዝነበረት ምስ አልጀዚራ ናይ ፍጻመ ዜና ተሰሪሕላ ነይሩ እዩ እታ ማዕከን ዜና ሰራዊት ኤርትራ ኣብ ልዕሊ እዛ መንእሰይ ጾታዊ ዓመፅ ፈጺሙ ዝብል ሓበሬታ ዘርጊሓ ነይራ እንተኾነ ንሳ ሰራዊት ኤርትራ ይትረፍክዕ ምጽዋስ ብግልባጡ ሕክምናዊ ሓገዝ ክትረኽበሉ ናብ እትኽእል ቦታ ከም ዘብጽሕዋ እያ ትገልጽ እዛ ሓንቲ ኢዳ ዝተቆርፀትን ገለ ናይ ምርኣይ ፀገማትን ኣጓኒፍዋ ዘሎ መንእሰይ ሰራዊት ኤርትራ ካብ ዝተሃርመትሉ ቦታ ኣልዒሎም ሓገዝ ዝገበሩላ ብዝግባያ ትዝክሮም ሞናሊዛ ኣብዚ ግዜ እዚ ናብ ሜልበርን ብምኻድ ሕጂ እንታዮም ዝብሉ እዛ ሰብ እዚኣ ብዙሕ ሰብ እውን ርየ የቕረታ ሓቲታ ገለ ሓቂ ኣብ መወዳእታ ወፂኣ ኢሉ ዝተሓጎሰ ሰብ ኣሎ like it doesn't matter يغرتا محتتا حكم مودا تموصو صقم ولا حنت وصي زمص يكونن because نا اجندا يا صريحه تاني دا اجندا ما صريحو قبل الارترا غراوري دوم لمالتي يس كمزيلو دي بانك كون كله حق خوص خلو كمزي هجي بتعم صبغتي قال ملا قال دفع زخونه قال كمزي صبغ نغير غيرنا نريو no this is actually evil دم كايده في حال كان اذا حق كمزي حقيو تغاغي كوم يلخبلو خلو it's a joke تجاجي هاجر أكاتيلكا تجاجي أمنتها خطشرفت خير ترجمنا لهم أجندة ينيرون بتا أجندة غيرها ما بلا إيرترا الجدا 5 قصلن عصوان كبان 5 قصلن غيرها تلازي نتأجندة ملو سريعيو بو غيرها أستراليا خيرا يغرتان حزب سراي كم ز عينت يغرتات يغرتا خطبل تخلياسا تحكموا تسون صبغ يجن نكم ز عينت كنساسية بلنان دي زياتهم تم حدا غنياتاتيو دحرجون أجندة خمسيو مغنياتهم تمالي أب نسبة إيرترا تفرد زنبرة نزا فيديو من غيروانا يفلتني إذا ما الحاسزي بزحت كابزياتهم قبل الإيرترا زخوني يخون بروفد نايزا وقال وسيلهم كم أجندا غيرهم من سراويت إيرترا شكان أرمين إيدا قتيلوا كم زغيروا يبلنيرهم زخوني يخون سرقاقز حبري تاقنيل لازم تايو بحجون كوينات دي خقاتم حماق دي خقاتم تتأنقوا كم زعينا زربا دقيمو خمتيو حزب ኤርትራ ድማ ክነቅ ሓሉ ዘለዎ እዩ ምናልባት ንእሽተይ ጩራናይ ተስፋ ይረአ ኣሎ ግን ንግዚኡ ክኸውን ይኽእል እዩ ኣጋጣሚ እቶም ዝበዝሑ ተጋሩ ከመስግኖም ዝደሊ እንታይ እዩ መርገፂኦም ኣነፂሮም እዮም ኣብ ፖለቲካና ይትወኩም እዩ ኢትኩም ሰሓቢ ኢሎምና ሰንሕና ከዓ ንሳኢና ንብል ዘለና ንሕና ሲ ምስ ትግራይ ማዕረ ዝኾነ ፖለቲካ የብልናን ብሕውነት ብታሪካዊ መፃፃ እዚ ኻሊእ ብፖለቲካ ግን ንሶም ኢትዮጵያውያንም ናቶም ፖለቲካ እዩ ዘለዎ كمي هم زقبروا خوانا للعلي نصب فلتو نحنا نيرترا خمين قبرها نحنا نفلت الإعلانات نيرترا خم زقبروا يتقبروا قبلنا وينزلوا نحنا بوليتيكانا خمي جيرنا مسمن حبيرنا مسمن الله يجيرنا نسرح ناتنا قداي طري وش تاو قداينا سوخ المرز أنت كابتم تجارو اللي انت لكم لم تم تجارو اللي يبلولنا كابت بوليتيكا يمزبلوهم زلوا تجارو كابانا اللي تعالى يقولنا يميلونكم سمعهم سينام دامبر أبزي بوليتيكا غايت كتدخلوا وتصيد كم زي بلو نري لنا أب قدمنا مالتي عبت مرتد ما يحجي خلنا بيجسم قديم أبي عودي كمت انتاي كون حجي خاخن رينا خدوا رحلوا كأجبوت بس ما تبار كمان كتتحزن لوا إنهم كويا تجميروا برحلوا كأجبوت بس ما تبار خد قرة لوا تودع عديهم بتميت كودوا لوا كان أجبوت بس ما ربع صوتري بك بفلاي بتقرأ شنخ كويا تفتروا أمانني سراويتنا برحلوا لمن خمسة صوت أنا 100 تماما إذا رهاتي مع قرون دار هاتو زخدوا زيادهم سراويتنا كونس نتقرأ كمان زعتوسي سهلا شعبي أيوم برحلوا anyway the propaganda نبتالي معزنات لزخي زلو نبتنا يكينات propaganda كناتين دلني ناقن بحفشا أنتي ريبورت كبكمي نبتي نبير تراغس ناس لزاتنا أبي أحمد حصوتنا وتمعالتها وندي زلو لأنك أنا دما بحرشان نفسنا قينا عالم كنهبينا إلو كفكر كنيو دا إيكونوميست بهالمتهد جن حصوت زرباخات ناب حصوت زخدي بمبعل رقي حمو مغنياتو إذا أرتيكل ريخ مالهم كل قطرتها زبا أبي أحمد حصوت مخانو تراي نمجهد دا يكونه هذا ريبورت وزينيرو أب علمنا زيادة نايت ميت تقل عنا زلون هجرات استاذ government health spending نايت عنا باسوري نايت عنا USAID حاجة تطوب بمبالو شجر كجات ممزغل US Health Aid as percentage of government health spending منقص أمريكا بمنقد USAID زوز نبرة حاجة أكل نايت عنهم بمقبار إيرترا تقلالله كب أمريكا حاجة كم زي تركبيو تي تسلم تري وزن لهم صوماليا دبوب السودان ملو بملو منستر نايت عنا قربناهم ل 100% كاب USAIد ما تزن بريس لذا أب أوغندا كم ما أب دبوب السودان أب سوماليا عبنايت عنا تقام كجاتم كم زغلي زنقر زلو دحريو تقيح زلو أمونجو
50% ኢትዮጵያ ካብ 20 ክሳብ 50% ይብሉ ኣለዉ ፈርድ ናይ ጥዕና ኣብ ጥዕና ናቶም ኢንቨስት ዝገብርዎ ዝነበሩ USAID ዝቦም ነይሩ ስለዚ ኣብ ኢትዮጵያ ዓብ ናይ ጥዕና ፀገም ከጋጥም ከም ዝኽእል ኣብ ሶማልያ ከምኡ ኣብ ደቡብ ሱዳን ኩለን እዘን ይውንጨፋ ዝበሃላ ዝነበራ ሃገራት ሓደጋ ከጋጥመን ከም ዝኽእል ዘተንብ ሓበሬታ ወፂኡ ኣሎ ስለዚ ኣብይ ኣሕመድ እታ ዝገብራ መናወራ ኩላ ናብ ሓሶት ዝኸደት ምዃና ንኽበርሃልኩም ኢለ እዛ ናይ ኢኮኖሚስት ብፍላይ ቤላ ጌርያ ሃሪማቶ ምክንያቱ ቅድሚ ሕጂ እውን ይብልዎ ነይሮም እዮም እቲ ዝብሎ ዘሎ ካብ ሓሶት ዝተፈብረኸ ምዃኑ እምበር ሓቅነት ዘለዎ ኣካይዳ ከም ዘይብሉ ጽቡቅ ገይሮም ይነግርዎ ነይሮም እዮም ከም ንሪኦ ዘለና ኣብይ ኣሕመድ ሓደ ናይ ማኒፕሌሽን ናይ ሓሶትን ናይ ምትላልን ኩሉ እቲ ፕሮጀክት ዝብሎ ዘሎ እንድሕሪ ስክሩቲናይዝ ሓደ ጭብጢ ብጭብጢ ክረአ ጀሚሩ ናብ ሓሶት ዝበለ ዘረባ ምዃኑ እዩ ዝንገር ዘሎ ስለዚ ብመግቢ ነብስና ኺኢልና ንኻልኦት ኤክስፖርት ንገብርን ንሕግዝን ኣለና ዝብል ዝነበረ ዘረባ ፈኸራን ተህዲድን ከም ዝኾነ ድሮ ተረጋጊጹ ኣሎ ማለት እዩ ኣፕሮፖ ብዛዕባ ናይ መግቢ ክንዛረብ ከለና ድማ ለንቀነ ካብ ኤርትራ ዝወፀ ስእሊ እያ ጊድዮን ኣውፂዋ ዝነበረ እቲ ፍሩታ ናይ ኤርትራ ክትርእይዎ ከለኹም ክንደይ ግዜ ተዛሪበሉ እየ ናይ ኤርትራ ፍሩታ ኣብሶሉትሊ ኦርጋኒክ ዝኾነ መግቢ ኢና ንዛረብ ዘለና ሙሉእ ብሙሉእ ኦርጋኒክ ዝኾነ መግቢ ዘመናዊ ድኹዑ ዘይጥቀሙ ዘመናዊ ድኹዑ ማለት ክንደይ ኬሚካላት ዝኣትዎን ሓደገኛነት ናቱ ድማ ብመልክዕ ክቕፅል ዝኽእል ምዃኑ እዩ ዝንገር ዘሎ ስለዚ ካብ ኦርጋኒክ ድኹዑ ዝወፀ መግቢ ክትርኢ ከለኻ ኤርትራ ኣብ መወዳእታ ናይ ኦርጋኒክ ሆሊዴይ ዴስቲኔሽን ክከውን ምዃና ነጊረኩም ነይረ ቅድሚ ሕጂ ሓሳብ ሂበ ነይረ ኤርትራ unspoiled ዘይተበከለ ናይ ቫኬሽን ቦታ ይከውን ንመጻኢ ማያ ዘይተበከለ መሬታ ዘይተበከለ ሕርሻኣ ዘይተበከለ ካልእ ዓይነት ኬሚካላት ነቲ ዓዲ ዘየባላሸዎ ንጹህ ሕብረተሰብ ባይ ዘ ወይ ኢንተርነት ዘይብልካ እውን ንባዕሉ ሽያጢ ኣብ ስዊስ ቦታታት ኣለዉ ኢንተርነት ዘይርከቦ ክቡር ሆቴላት ደይመደይሎም ኩሉ ኮኔክሽንስ ቆሪፆሞ ስለምንታይ ሰብ completely disconnected ንክኸውን ተደልዩ ናብኡ እዩ ዝኸይድ ስለዚ ዋላ እቲ ኢንተርነት ዘይምህላው ንባዕሉ ማርኬት ክገብረ ትኽእል ኢኻ ካብ ኢንተርነትን ሓሸውየን ወፂኻ ናፃ ኦርጋኒክ ዝኾነ ዓለም ክትነብር ተደሊኻ ኤርትራ ምፃእ ዝብል ካምፔይን ተገበረ ነይሩ ስለምንታይ ኢንተርነት የብልና እንተኢልካ ኢንተርነት ዘይደሊ ሰብ መሊ እዩ ንሓደ ሰሙን ንክልተ ሰሙን ንወርሒ ካብ ኢንተርነትን ካብ ኩሉ ዓይነት ኮሚኒኬሽንን ተኣልዩ ምስ ሰብ እናተዛረበ እናስሓቐን ቀኒዩ ኦርጋኒክ መግቢ በሊዑ ክመፅእ ዝደሊ መሊ እዩ ሰብ መሊዩ እዚኣ ከመይ ጌርና ኮሚኒኬት ንገብራ ኣብቲ ቱሪዝም ናትና ብዘለካ ፀጋታት ከመይ ጌርካ ትንቀሳቐስ ኣመና ኣገዳስነት ይከውን ኤርትራ ድማ ኣብዚ ዝያዳ ኣተኩሮ ሂባ ክትከይድ ተስፋ ገብር ፅነይ ኢላ ክምለሳ ዛርስ እዚኣ EP Eritrean press ዝብል ካልእ ድማ ተሰነይ ባረንቱ ከርከበት to receive complete electricity access ብላሎ ይግበሮ ተሰነይን ባረንቱን ከምኡ ድማ ከርከበት በዚ ናይ solar energy in ማይ ድማ southern region Eritrea እዚ እጂ ናይ ማይ ድማ ኣብ ማይ ድማ ዘሎ እዩ ተሰነይ ባረንቱ ወይን ከርከበት ኢንጋሽ ባርካ region to get full electric said Eritrea's national development minister Dr. Georgis ተክለ ሚካኤል ማለት እዩ ዶክተር ጊዮርጊስ ተክለ ሚካኤል ከም ዝበሎ እዚአን ከተማታት እዚኣተን ኤሌክትሪክ ረኽባ ምዃነን ይነግራሉ the project aims to enhance energy access using a solar mini grid system for more than 235,000 Eritreans እዚ ናይ ብሓቂ ተስፋ ከብ ዝኽእል እዩ ብፍላይ በዚ መንገዲ ሶላር ዘሎ ሲስተም ናትና እናሓየለ እንድሕር ኸይዱ እቲ ከተማታት ናይ ኣስመራ ድሮ ቮይስ ኦፍ ኣሜሪካ መስኪሮምልና ናይ ኤሌክትሪክ ሕቶ ናይ ኣስመራ ዝተፈትሐ ጉዳይን ዝተወደአ ጉዳይ ምዃኑ ነጊሮምና ነይሮም እጂ ድማ እተን ካልኦት ከተማታት ባረንቱ ድዩ ተሰነይ ድዩ ተሰነይ ብፍላይ ብጣዕሚ ወደባዊ ከተማይ ብመሬት ማለት እዩ ጉዳይ ናይ ሱዳን ተሪኻዮ ኣገዳሲ ከተማይ ተሰነይ እዚ ኩሉ ሕርሻ ንገብሮ ዘለና ድማ ዕዳጋ ሱዳን ኣገዳሲ ዕዳጋ ስለ ዝኾነ ኣብ ንግዲ ንኒው ንተሰነይ ንስዑድያን ንቻይናን ዘይኮነስ ኣብ ከባቢኻ ክትጥምት ክትክእል ኣለካ ስለዚ እዚ እውን ኣገዳሲ ምዕባለ ክኸውን ይኽእል ካልኦት ከተማታት ከም በዓል ከረን ኣፍዓበት መንደፈራ ደቀ ማሕረይ ካልኦት ከተማታት ኩለን ናይ ኤርትራ እውን ከምኡ ክረኽባ ኣውርደት ኣሎ ጋሽ ባርካ እውን እዚኣቶም እውን እቲ ናይ ኤሌክትሪክ ቀረብ ክበፅሐን ተስፋ ንገብር ማለት እዩ ኣብዚ እናቐፀልና ከለና እዚኣ እናራኹም መስምዑ ንእሽተይ መስምዑ ኣብዚ ጋጥማ ፀንሐ ንልምዓት ዝኸልፍ ተፃብኦታት እናበድሀት ክትከዶ ፀንሐት ጉዕዞ ናብ ምዕራፍ ንምብፅሑ ተሪፍዋ ዘሎ ርሕቀት ሓፂር እዩ ልምዓት ንበይኑ ተነፂሉ ክዕወዝ ዝከኣል መስራሕ ኣይኮነን ነቲ ስርዓት ዘይፀንሖ ስርዓት ከተትሕዞ ምንጭታት ማይን ማልን ከተውሕስ ምኽኣል
نتنا لمعات مسرح زتكبر زسلطن عقم سب كلوكا مخال زامسل حطوطات كي ملسكا ناب لمعات من قال زلاق فتحاي مصني ماي اتوساني بمخانو منغستي بقدام نسرعو ماي نمعقاب ابرتيو قال صنيحو ازي صعري سالات زلط دما لومي ابز هاجر لعلي 700 ሕጂ ከም ንሪዮ ዘለና ኣብ ኤርትራ ናይ ቫኬሽን መድረኽ ወይ እውን እቲ ንሪዮ ዘለና ስልታት ናይ ብሓቂ ኤርትራ ናይ ሚኒስትሪ ቱሪዝም ናይ ኤክስ ይኹን ናይ ኢንስታግራም ፔጅ ክህልዋ ይግባእ እዚኣ ቅድሚ ሕጂ እውን ኢለያ ነይረ ኤርትራ ክደፍኣሉ ኣለዋ ናይ ኤርትራውያን ንምስሓብ ናይ ደገ ናይ ፀዓዱ ገለመለ ግደፎም ኤርትራውያን ንምስሓብ ኣድቨርታይዝመንት ክግበር ክኽእል ኣለዎ እዚ ከዓ ዋላተን ኤምባሲታት ናይ ኤርትራ ኣብቲ ፔጅ ናተን እዚ ናይ ኤርትራ ፅቡቅ ነገራት ቀፃሊ ፖስት ክገብሮ ኣለዎም ኩሉ ግዜ ፖለቲካዊ ጥራይ ኮንካ ክትገብር ዘለካ ፅቡቅ ናይቲ ሃገር ፕሮሞት ክትገብሮ ኣለካ ኣብ ኤክስ ተዘራሪብና ነርና ተማሊልናኩም ቅድሚ ሕጂ እውን ብተደጋጋሚ ሓቢረ ናይ ኤርትራ ፀገም እቲ ቀንዲ ፀገም ዝኸውን ዘሎ ዝበሃል ብዛዕባ ኤርትራ ሕማቅ ስለ ዝፀሓፍ ጥራይ ኣይኮነን ኣብ ኢንተርነት ብዛዕባ ኤርትራ ፅቡቅ ከምቲ ዝድለ ስለ ዘይስራሓሉ ዘሎ እዩ ስለዚ እቲ ብእንግሊሽ ክፅሕፍ ዝኽእል ኣርቲክልስ ክፅሕፍ ዝኽእል ዋላ ኣርቲፊሻል ኢንቴሊጀንስ ተጠቒምኩም ፅሒፍኩም ዝተፈላለዩ ትሕዝቶታት ብፍላይ ብፅሑፍ ፖስት ክኸውን ዝኽእል ካብቲ ብፅሑፍን ብቪድዮን ዝግበር ዘሎ ብእንግሊሽ ተኮይኑ ብፍላይ እቲ ኤአይ ዝበሃል ዘሎ ቴክኖሎጂ ንዑ መዝሒቁ ስለ ዝወስድ ዘሎ ብዙሕ ሓበሬታ ኣብ ኤክስ ዩ ኣብ ካልኦት ፕላትፎርምታት ክወርድ ክኽእል ኣለዎ እዚ ስእሊ እዚ ምስ ረኣኹ ኣነ ካብ ኣመናየ ተሓጒሰ ካብዚ ዝበለፅ ቫኬሽን እንታይ ኣሎ ኣሚን መሳዋ ኩልና ይኮና ንፈልጦ ኣብ ደገ ዘለና ህዝቢ ከም ኤርትራዊ ከም ጆርጆ ዝኣመሰለ ብዙሕ ሰብ ኣለ ኣነ መስኮትኩ እኳ ዘይተኣደነ ስእልታትን ቪድዮን እንዲያ ከምፅእ ግን ክሳብ እሱ ዝኸውን ግን ነዚ ነገራት እዚ ሚኒስትር ቱሪዝም ናይ ኤርትራ ፍሉይ ካሜራማን ገይሩ ናይ ብሓቂ ክስርሓሉ ዘለዎ ጉዳይ ኣብ ኢድና ዘሎ ኢና ሎው ሃንጊንግ ፍሩትስ ብሎ እዚ ኣብ ጥቃና ዘሎ ፀጋይ ኢና ንዛረብ ዘለና ንንየው ኬትካ ደኺምካ ተምፅኦ ፀጋይ ኣይኮነን ኣብ ኢድና ዘሎ ፀጋይ እዚ ድማ እንጌራ ክኸውን ይኽእል እዩ ኣታዊ ክኸውን ይኽእል ነቲ ቁጠባ ዝበለፀ ክኸውን ዝኽእል እዚ መንእሰይ ናይ ኤርትራ ከምዚ ኢሉ ኣብ ሃገሩ ክኸይድ ከሎ ኣብ ውሽጢ ሃገር ዘሎ ጥራይ ዘይኮነ ኣብ ደገ ዘሎ መንእሰይ ድማ እንተተወሲኽዎ ቁጠባ ናይ ኤርትራ ፍሕፍሕ ክብል እዩ ውፅኢት ናቱ ድማ ኩሉ እቲ ቀረባት ትጎዲሉ ዘሎ ንብሎ ዘለና ክትካዕ ክንሪኦ ኢና ምክንያቱ ዕዳጋ ሰብ እንተመፅኡ እቲ ዕዳጋ ክትስተኻኸል ፀቕጢ ኢኻ ትገብረሉ እቲ ፀቕጢ ድማ ነቲ ዕዳጋ ነቲ ኩሉ ነገራት ከም ዝስተኻኸል እዩ ዝገብሮ ስለዚ ሓደራኹም ኤርትራ ዘለኹም ቻነላት ኩልኻትኩም ቶም ቻነላት ኣይ ቻለንጅ እዩ ዝበለፀ ትሕዝቶ ከተምፅኡልና ከም መወዳእታ ድማ ኣብ ኤክስ ኬትኩም ፕሊዝ ንዓይ ንሓወልቲ ንካልኦት ኤርትራውያን ቅዱሳት ፀሓፉ ፈሎ ግበሩና ደግፉ ኣብዚ እውን ላይ ግበሩ ሰፖርት ግበሩ ነቲ ንሕና ንገብሮ ዘለና ሓግዙ እናበልኩ ናይ ሎም ኣርስታ ኣብዚ ክውድየ ኣብ ካልእ ስራሕ ክሳብ ንራኸብ ድሓንኩ ንብለኩም ዝያደ ርፍቕ ገትፈኩም እየ عندكم سيفتو كنا سلام ويا غير حكم